ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? እዚ መደብ ምኽሪ ሞያውያን እዩ። ኣብዚ ናይ ሎሚ ሒዝናዮ ዘለና ዛዕባ ድማ ብዛዕባ ምቁር ድንሽን ጥቕምታቱን ዝብል ትሕዝቶ ክህልዎ እዩ። ነዚ ልዒልናዮ ዘለና ኣርእስቲ ሞያዊ ምኽራ ክትህበና ኣብ ስቱድዮና ዓዲምናያ ዘለና ጽንዓት ብርሃነ፣ ክኢላ ስነ መግቢ ወይ ድማ ሓላፊት ኣሃዱ ስነ መግቢ ኣብ ሃገራዊ ትካል ምርምር ሓልሓል እያ። ጽንዓት፣ እንኳዕ ደሓን መጻእኪ ናብ ስቱድዮና። ደሓን ጽናሕ። ሕራይ ጽቡቕ፣ ከምዚ ክጠቕሶ ዝጸናሕኩ ብዛዕባ ምቁር ድንሽን ጥቕምታቱን እዩ እሞ፣ መጀመርያ ብሓንቲ ሕቶ ክጅምር ደልየ ኣለኹ። ምቁር ድንሽ ከምቲ ስሙ ጣዕሙ ምቁር ድዩ? እዋ፣ ልክዕ ከምቲ ሽሙ ምቁር እዩ። እቲ መቐረት ካብ ዓሌት ናብ ዓሌት እኳ ይፈላለ ተኾነ፣ ብሓፈሻ ግን ካብ ድንሽ ደፍልዮ እውን ኣዝዩ ምቁር እዩ ማለት እዩ። ልክዕ ከምቲ ሽሙ ምቁር ድንሽ እዩ ማለት እዩ። ሕራይ ጽቡቕ። ስለዚ ኣብ ታሪኽ ተመሊስና እንተርኢናዮ፣ እዚ ዓይነት ተኽሊ ዲና ክንብሎ፣ ኣበየናይ ክፋል ዓለምና እዩ መጀመርያ ጀሚሩ? መዓስ እዩ ኸ ናብ ሃገርና ኣትዩ? ወይ ኣብ ከመይ ኩነታት ከሎ ብኡ ክንጅምር? እዋ፣ ሕጂ በቲ ስነ ፍልጠታዊ ኣጸዋውዕኡ ምቁር ድንሽ ኣይፖሚያ ፓታታስ ይበሃል። ኣብ ኮንቪሊሽያ ዝበሃል ስድራ ቤት ከዓ ተመዲቡ ይርከብ ማለት እዩ። ኣብ መበቆሉ ተመጺና ኣብ ደቡብ ኣሜሪካ ቅድሚ ልደተ ክርስቶስ ከም ልሙድ መግቢ ይጥቀምሉ ነይሮም ማለት እዩ። ናብ ኣፍሪቃ ተመጺና እውን ኣብ ኩለን ዘን ጎረባብትና ሃገራት፣ ከም በዓል ዩጋንዳ፣ ኬንያ፣ ኢትዮጵያ ስቴፕል ፉድ ወይ ከላይ ከም ምዱብ መግቢ ናቶም እዩ ማለት እዩ። ኣብ ዝኾነ መኣዶምሲ ክትረኽቦ ትኽእል መግቢ እዩ ማለት እዩ። ናብ ዓድና ተመጺና ብዝተፈላለየ መንገድታት እኳ ክኣቱ እንተጸንሐ፣ እቲ ብብዝሒ ኣትዩ ኣብ ፈተነ ክውዕል ዝጀመረሉ ግን ኣብ 2000 ዓመተ ምህረት ኮይኑ፣ 19 ላይንስ ንብሎ ንሕና ወይ ከዓ ዓሌታት ካብ ሲፕ መደበሩ ኣብ ኬንያ፣ ሃገራዊ ትካል ሕርሻዊ ምርምር ኣብ ኬንያ ናብ ኤርትራ ኣትዩ ማለት እዩ። ካብዚኦም ድሕሪ ብዙሕ ፈተነታት ምክያድ ሓሙሽተ ፕሮሚሲንግ ቫራይቲ ንብሎም ወይ ከላይ ምስቲ ናትና ዓድና ዝመሳሰሉ ኣብ ጽቡቕ ምህርቲ ክህቡና ዝኸኣሉ ሓሙሽተ ዓሌታት ኣለዉ ማለት እዩ። እዚኦም ኣብ ሓረስቶት በጺሖም ኣለዉ ማለት እዩ። ኣብዚ ቀረባ እዋን እውን ካብኡ እቲና ነርና ማለት እዩ። ላይናት ማለት እቲና ነርና፣ 18 ላይንስ ወይ ከዓ ዓሌታት እቲና ነርና። ካብዚኦም እውን ልክዕ ከምኡ እቲ መስርሕ ሓልዩ ሰለስተ ዓሌታት ከዓኒ ኣውፂና ናብ ሓረስቶት በፂሖም ኣለዉ ማለት እዩ። ስለዚ ጠቕላላ ሸሞንተ ዓሌታት እዮም ዘለዉ። ሸሞንተ ዓሌታት ናብ ሓረስቶት በፂሖም ኣለዉ። ሕራይ፣ ከመይ ኣሎ እቲ ምዕባለኦም ሕጂ? ሕጂ ምቁር ድንሽ እቲ ምዕባለታቱ፣ እቲ ምህርቱ ይኹን እቲ ናቱ ኣበቋቑላ ኣዝዩ ቀሊል እዩ። መብዛሕትኡ ግዜ ኣብ ደረቕ ብዙሕ ምክንኻን ዘይደሊ ተኽሊ ኢልና ኢና ንሕና ንምድቦ ማለት እዩ። ኣብ ደረቕ ቦታ ክበቑለልና ይኽእል። ከምኡ እውን ተፃዋርነት ናይ ባልዓት ተፃዊሩ ክሳዕ ዝደለናዮ ምህርቲ ከብፅሓልና ዝኽእል ተኽሊ እዩ ማለት እዩ። እቲ ንኣበቋቑልኡ ንዝምልከት ኣብ ምዉቕ ዝበለ ቦታ ዝያዳ ይፈቱ ክበቁል ማለት እዩ። ኣሳሓይታ ብዙሕ ኣይፈቱን እዩ። ከምቲ ክብለካ ዝጸንሕኩ ኣብ ደረቕ ቦታ እዩ ዝፈቱ። ኣብቲ ዓካር ከውፀሉ ዝጅምር ግዜ ግን ማይ ቁሩብ ይደሊ እዩ። ከምኡ እውን ምህርቲ ክንሓፍሰሉ ኣብ ንሓስበሉ ግዜ ቅድሚኡ ክልተ ሰሙን ከዓኒ ማይ ክሰቲ የብሉን ማለት እዩ። መብዛሕትኡ ግዜ ካብ 0 ክሳዕ 2100 ልዕሊ ጽፍሒ ባሕሪ ክበቑለልና ዝኽእል ተኽሊ እዩ ማለት እዩ። ስለዚ ካብ ሓንቲ ተኽሊ ሕጂ ክንደይ ፍረ ክንረክብ ንኽእል? እሱ ጥራይ ዘይኮነ ከዓኒ ከምዚ ናይ ኣብ ድርቂ ክፃወር ዝኽእል ተኽሊ ይበሃል። ከመይ? ስለምንታይ? ሕጂ እዋ ከምቲ ክብለካ ዝጸናሕኩ ድርቂ ብዙሕ ማይ ኣየድልዮን እዩ፣ ብዙሕ ክንክን ኣየድልዮን እዩ። ሓንሳእ ምስ እቲ ኣተኻኽላ ሓንሳእ ምስ ተኸልናዮ ሲ ክሳዕ ምህርትስ ብዙሕ ምክንኻን ደየድልዮ፣ ካብቶም ዘየድልዮም ተኽልታት ኢልና ንምድቦም እዩ። ብኸምኡ እዩ ከዓ እቲ ናቱ ተጠላብነት ኣብ ዓለም ይኹን ኣብ ኩለን ዘን ኣፍሪቃ ሃገራት ብቐሊሉ ዘሪእኻ ብቐሊሉ ንምግቢ ከተዳልዎ ተመራፂ ዝኾነ ማለት እዩ። ሕራይ፣ ካብ ሓንቲ ተኽሊ ኸ ማለት ኩሉ ግዜ ገምጋም ይህልወና እንድዩ፣ ክንደይ ዝኣክል ኪሎ? ሕጂ ኣብ ሓንቲ ሄክታር ኢልና እንድሕር ሓሲብና ካብ 400 ኩንታል ክንረክብ ንኽእል ኢና ማለት እዩ። ስለዚስ ኣዝዩ ብዙሕ ምህርቲ ዘለዎ እዩ። እዩ ማለት እዩ። ሕራይ፣ ስለዚ ኣብቲ ናይ ዓይነታቱ እንተመፂና ኣብቲ ሕብሪ እውን ዝተፈላለየ ኣለዎ በሃል። እዚ ኸ ብኸመይ? ወልክዕ ሕጂ እቲ ዓሌታት ካብ ዓሌት ናብ ዓሌት ይፈላለ፣ ብቅርፂ ክፈላለ ክእል፣ ብሕብሪ ክፈላለ ክእል። እቲ ሕብሪ ሒዝዎ፣ መብዛሕትኡ ግዜ እቲ ሕብሪ ሒዝዎ ዝርከብ ግን ካብ ፃዕዳ ጀሚርካ ክሳዕ ሊላ ነገር ኤክስተንድ ኮይኑ ወይ ከዓ ተዘርጊሑ ይርከብ እቲ ሕብሪ ናቱ ማለት እዩ። ፃዕዳ ውፁእ ኣለና። ካብኡ ድምቕ ዝበለ ናብ ሓመዳዊ ዝኸደ ሕብሪ ኣለና። ከምኡ እውን እቲ ኣብ ብዙሕ ዓለም ዝጥቀምሉ ኦሬንጅ ፍሌሽ ንብሎ ወይ ከላይ ኣራንሾኒ ዝዓይነቱ ሕብሪ ከዓ ኣለና። ሊላ ውፅእ ዝበለ ህስስ ዝበለ ሊላ እውን ኣለና ማለት እዩ። ከምኡ እውን ውፅእ ዝበለ ከዓኒ ደሚቕ ሊላ ከዓ ኣለና ማለት እዩ። እቲ ሕብርታቱስ ካብ ፃዕዳ ክሳዕ ሊላ ዝሓዘ እዩ። ስለዚ እስቲ ኣብ ሃገርና ዘሎ ከም ዝበልናዮ ሸሞንተ ዓሌታት በፂሕና ኣለና ዝበልናዮ ኣብዚ በዚ መንፅር እዚ ክንሪኦ ከለና እንታይ እንታይ ዓይነት ሕብርታት እዩ ዘለዎ? እወ፣ እታ ዝበዝሐት ሕብሪ ሕጂ እንታይ እያ ደላ? እታ ኦሬንጅ ፍሌሽድ ወይ ከላይ እታ ኣራንሾን ዓይነት ዝቕርፃ፣ እቲ ቅርፃ ከዓኒ ከም ዘይንቡር ቅርፂ እዩ ዘለዎ ኩሉ ግዜ። እሳ እያ እታ ዝበዝሐት ኣብ ሃገርና ዘላ ማለት እዩ። ፃዕዳ እውን ስሕት ኢልካ ኣሎ ኣብ ዕዳጋታት፣ ፃዕዳ እውን ትርኢ ኢኻ። ሕራይ፣ ፅቡቕ ፅናዕቲ። ስለዚ ኣብቲ መኣዛዊ ትሕዝቶ ከም ዝበልናዮ ብዙሕ ምክንኻን ደይደሊ ንደርቂ ዝፃወር ተኮይኑ ኣብቲ ምርግጋፅ ውሕስነት ምግቢ እውን ቀሊል ተራ የብሉን ማለት ከም ተራ ኣለዎ ኢና ክንብል ማለት እዩ። ስለዚ መኣዛዊ ትሕዝትኡ እንታይ እዩ ብፍላይ ክንፈልጦ? ጥዕናዊ ጥቕምታቱ ኸ? እዋ፣ ሕጂ እቲ መኣዛዊ ትሕዝቶታቱ እውን ከምኡ እውን እቲ ጥዕናዊ ረብሓታቱ እንዳዛመድኩ ክዛረብ ክፍትን እየ፣ ክገልፅ ክፍትን እየ ማለት እዩ። መጀመርታ እቲ ናቱ ዝበዝሐ ትሕዝትኡ ብቪታሚን ኤ እዩ ኣዝዩ ዝፍለጥ ማለት እዩ። ቪታሚን ኤ ከዓኒ ከም ንፈልጦ መጀመርታ ቢካሮቲን ወይ ከላይ እቶም ሕብርታት ነቲ ሕብርታት ንክህቡና ዝኽእሉ ካሮቲኖይድ ኢና ንብሎም ማለት እዩ። እዚኦም ዓይነት ባእታታት ወይ ከዓ ባእታታት ኮይኖም ንዕኡ ዝሕግዙ ነቲ ቤታ ካሮቲን ንክህሉ ዝሕግዙ ባእታታት እዮም። እዚኦም ከዓ ንምንታይ ይሕግዙና? ናብ ነብስና ክንበልዖም ከለና ናብ ቪታሚን ኤ ይቕየሩ ማለት እዩ። ቪታሚን ኤ ከም ንፈልጦ ካብ ብዙሕ ዓይነት ሕማማት ብፍላይ ኣብ ናይ ዓይኒ ቆርበት ዝከላኸለልና ቪታሚን እዩ ማለት እዩ። እቲ ቀንዲ እሱ መፀውዒኡ ብቪታሚን ኤ ወይ ከዓ እቲ ትሕዝትኡ ብቪታሚን ኤ ማለት እዩ። ናብ ካርቦሃይድሬት ተመፂና ብካርቦሃይድሬት ከዓኒ ዝሃፍተመ እዩ ማለት እዩ። ሕጂ ብካርቦሃይድሬት ዝሃፍተመ እንድሕር ኢልና እቲ ናቱ ግላይሴሚክ ኢንዴክስ ወይ ከላይ ግላይሴሚክ ኢንዴክስ ክበሃል ከሎ እቲ መጠን መግቢ ናብ ኣካላትና እንበልዖ እቲ ቅልጣፈ ወይ ከዓ እቲ ዝሕታለ ናብ ሽኮር ተቐይሩ ናብ ደምና ዝምፀወሉ መዐቀኒ እዩ እዚ ግላይሴሚክ ኢንዴክስ ማለት እዩ። ሕጂ እቲ ናቱ ግላይሴሚክ ኢንዴክስ ካብ ዓሌት ናብ ዓሌት እኳ ይፈላለ እንተኾነ ከምኡ እውን ኣብ ኣሰራርሓ ክንሰርሖ ከለና እውን ይፈላለ እዩ። ነቲ ግላይሴሚክ ኢንዴክስ ዝውስኹ ኣሰራርሓ ዓይነት ወይ ከዓ ኣከሻሽና ዓይነት ኣለውና ማለት እዩ። ድሓር ክገልፆ እየ። እዚ ብሓፈሻ ክንሪኦ ከለና እዚ ምቁር ድንሽ ግን ሎው ግላይሴሚክ ኢንዴክስ ወይ ከዓ ትሑት ግላይሴሚክ ኢንዴክስ ስለ ዘለዎ ነዞም ሕማም ሽኮር ዘለዎም ወይ ከዓ ፔሸንት ናይ ዲያቤቲክ ንብሎ ማለት እዩ ኣዝዩ ፅቡቕ እዩ ማለት እዩ። መብዛሕትኡ ግዜ ሕጂ ብዚኣ ፀቒጠ ክዛረበላ እዛ ናይ ሽኮር ሽኮር ስለ ዝኾነ ብዙሕ እዞም ናይ ሽኮር ሕሙማት ኣይደፍርዎን እዮም ንምቁር ድንሽ ማለት እዩ። ሽኮር ስለ ዘለዎ ከብዝሓልና እዩ ኢሎም እዮም ዝሓስቡ፣ ግን ከምኡ ይኮነን። ምቁር ድንሽ ልክዕ ከምቲ እዚ ክገልፆ ዝፀናሕኩ እቲ ናቱ ግላይሴሚክ ኢንዴክስ ሎው ስለ ዝኾነ ናብ ነብስና በሊዕና ናብ ሽኮር ክሳዕ ዝቕየር ግዜ ይወስድ እዩ። ስለዚ ከምዚኦም ዓይነት መግቢ ከዓኒ እዞም ናይ ሕሙማት ናይ ሽኮር ክበልዕዎም ከዓኒ ድጉፍ እዩ ማለት እዩ፣ ተመራፂ እዩ ማለት እዩ። ቀፂለ ናብ ፅሕጊ ኮንተንት ወይ ከዓ ፋይበር ንብሎ ማለት እዩ። ፅሕጊ ኣለዎ። ፅሕጊ ከም ንፈልጦ ኣብ ናይ ስርዓተ ምሕቃቕ መግቢ ይኹን ኣብ ናይ ቆርበትና ይኹን ኣብ ናይ ከስዐ ወይ ከዓ ናይ መዓንጣና ዝኾነ ፀገማት እንድሕር ኣሊና ኣዝዩ ሓጋዚ ዝኾነ ቪታሚን ወይ ከዓ መኣዛ ኢና ንብሎ ማለት እዩ። ሕጂ ክልተ ዓይነት ፅሕጊ እዩ ድውንን ምቁር ድንሽ፣ ሶሊብል ኤንድ ኢንሶሊብል ንብሎ ማለት እዩ። ድሓቅቕን ዘይሓቅቕን ኢና ንብሎ ማለት እዩ። እቲ ቀንዲ እቲ ዝበዝሐ ትሕዝትኡ እቲ ዘይሓቅቕ ፅሕጊ እዩ ዘለና ማለት እዩ። እዚ ከዓኒ ልክዕ ከምቲ ክብሎ ዝፀናሕኩ ኣብ ናይ ስርዓተ ናይ ምሕቃቕ መግቢ ወይ ከዓ ኣብቲ ናይ መዓንጣ ኣዝዩ ሓጋዚ እዩ ማለት እዩ። እቲ ሶሊብል ብውሕድ ዓቐን እዩ ዘሎ ኣብ ምቁር ድንሽ ማለት እዩ። እዚ ከዓ ልክዕ ከምኡ ነዞም ናይ ሽኮር ፔሸንትስ ወይ ከዓ ናይ ሕሙማት ናይ ሽኮር ከዓኒ ኣዝዩ ሓጋዚ እዩ ማለት እዩ። ናብ ፕሮቲን እንድሕር ከይደ፣ ብዙሕ ፕሮቲን የብሉን ምቁር ድንሽ። እቲ ፕሮቲን ዝርከብ ኣብኡ ግን ኣገዳሲ ፕሮቲን ሶፕቲዩሚን ንብሎ ማለት እዩ ዓይነት ሒዝልና ይርከብ ማለት እዩ። ካብቶም ፕሮቲናት እቲ ኣገዳሲ ዝበሃል ፕሮቲን ሒዝልና ይርከብ ማለት እዩ። እዚ ሕጂ ዝበዝሐ ግዜ ኣብ ምንታይ እዩ፣ ንምንታይ ይጠቕመና ማለት እዩ? ነቶም ዝሞቱ፣ ዳሜጅ ዝኾኑ ወይ ከዓ ኣብ ኣካላትና ዝሞቱ ዋህዮታት ንምትካእ፣ ቀልጢፉ ንምትካእ፣ ወይ ድማ ቁስሊ፣ ናይ ቁስሊ ነገር ተሊና ኣብ ኣካላትና ቀልጢፉ ሂሊንግ ወይ ከዓ ቀልጢፉ ናይ ምሕዋይ ደረጃ ከም ድህልዎ ይገብር ማለት እዩ። እዚ ምቁር ድንሽ በቲ ናቱ ትሕዝቶ ናይ ፕሮቲን ገይሩ ማለት እዩ። ሕራይ፣ ጽቡቕ ጽንዓት። ከምዚ ዝጠቕስዮ ዘለኺ እቲ ናቱ ጥቕምታት ኣዝዩ ብዙሕ እዩ። ስለዚ ቆልዑ ኸ ናይ ሕማም ሽኮር ምናልባት ተንኪፍክያ ትኾኒ። ስለዚ ደረጃታት ኣሎ ድዩ ዓቐናት? ቆልዑ ኸዓ ቀንዲ ክጥቀምሉ ዘለዎም ኮይኑ ይስምዓኒ። ስለዚ ንቆልዑ ኸ? እዋ፣ ሕጂ ንቆልዑ ብፍላይ እዞም ትሕቲ 5 ዓመት ንብሎም እቲ ርኡይ ዝኾነ ለውጢ ናይ ዕቤት ደሪኡልና ሰዓት፣ ቀንዲ እሶም ክምገብዎ ኣለዎም ምቁር ድንሽ ማለት እዩ። ሕጂ ኣብ ቆልዑ ተመፂና ናይ ሓይሊ ወይ ከዓ ፀዓት ናይ ምሃብ ተኽእሎ ኣለዎ ማለት እዩ ምቁር ድንሽ። ምክንያቱ ኣብኡ ዘሎ ባእታ ከም በዓል ማንጋንዝ ዝበሃሉ ማዕድናት ኣለዎ። ስለዚ እዚ ንቆልዑት ርኡይ ዝኾነ ሓይልን ፀዓትን ክህቦም ይኽእል ማለት እዩ። ከምኡ ከምቲ ክገልፆ ዝፀናሕኩ ፕሮቲን ኣለዎ፣ ቪታሚን ኤ ኣለዎ። ሕጂ ኣብቲ ታሕቲ ደረጃ ናይ ምዕባይ ስለ ዘለዉ እቶም ህፃናት ርኡይ ዝኾነ ለውጢ የምፁልና ማለት እዩ። ብርኡይ ከዓኒ እቲ ምቁር ድንሽ ኣብኦም ኢኻ ትሪኦ ማለት እዩ። ሕጂ ኣብ ሃገርና እኳኒ ብዙሕ ይስራሓሉ ኣሎ። ገለገለ ኣሶሲዬሽን ወይ ከዓ ማሕበራት እውን ይፍትኑ እየን ኣብ ምስ እዚ ኮምፕሊሜንታሪ ፉድ ወይ ከዓ ተወሳኺ ምግቢ ህፃን ንብሎ ኣብኡ እንዳሓወሳ ነቲ ጥቕምታቱ ተረባሕቲ ንምዃን ናብ ህፃናት ይፍትንኦ ኣለዋ። ኣብ ዕዳጋ እውን ሳሕቲ ይረአ ኣሎ ማለት እዩ። ሕጂ ብሰዓት እዚ ሕጂ ኣዝዩ ሓጋዚ እዩ ንህፃናት። ሕጂ ብዙሕ ግዜ እቲ ሕብረተሰብ ምቁር ድንሽ ትዛረብሉ ኢኹም፣ ግን ኣብ ዕዳጋ ኣይንረኽቦን ኢና ዝብል እውን ኣሎ። እንታይ ክግበር ኣለዎ ኣብዚ ትብሊ ከም ክኢላ ማለት እዩ? እወ፣ ሕጂ ሓደ እቲ ንቕሓት ክዓቢ ኣለዎ። ብተደጋጋሚ ብዛዕባ ምቁር ድንሽ ኣፍልጦና ክዓቢ ኣለዎ። ካልእ ንሕና ሕጂ ከም ሃገራዊ ትካል ሕርሻዊ ምርምር ሓልሓለ ንኣብነታውያን ንብሎም ሓረስቶት እቲ ዘርኢ ንብሎ፣ እቲ ጉንዲ ንብሎ ብቐጻሊ ኣብ ምሃብ ኣለና ማለት እዩ። ብቐጻሊ ንህቦም፣ ብቐጻሊ እውን የፍርይዎ ኣለዉ። ሕጂ መብዛሕትኦም እንድሕር ሓቲትካዮም ግን እቲ ዕዳጋ ይንረክብ ኢና ዝብል ዝበዝሐ ክስታይ ይመፀካ ካብ ሓረስቶት ማለት እዩ። ሕጂ እቲ ኣዌርነስ ወይ ከዓ እቲ ንቕሓት ክብርኽ ኣለዎ ማለት እዩ። ካብኡ ተረፈ ደሓን እዩ። ሕጂ ኣነ ብናተይ ማለት እዩ ኣብ ፅቡቅ ደረጃ ዘሎ ኮይኑ ስምዓኒ ማለት ብዙሕ ሰብ ፈልጦ ኣሎ፣ ብዙሕ ሰብ ሓትት ኣሎ ብዛዕባ ምቁር ድንሽ። ኣብ ብዙሕ መኣድታት እውን ይቕልቀል ኣሎ ማለት እዩ። ሕራይ፣ ሕጂ ከም ዝበልናዮ ደማታ ኣይኮነን እቲ ጥቕምታቱ። ኣነ ግን እንታይ ክዛረብ ደልየ ኣለኹ ማለት እዩ፣ ኣብቲ ከመይ ጌርካ እዩ ዝዳሎ፣ ኣብሲልካ ድዩ ቆሊኻ ድዩ? ብዙሕ ግዜ ሚኒስትሪ ሕርሻ እውን ክጉስጉሰሉ ርኢ እየ እሞ፣ እስኪ ኣብ ምንታይ ኣብ ምንታይ እዩ ዝዳሎ እዚ ምቁር ድንሽ? ማለት ሲ ምቁር ድንሽ ምቁር ድንሽ ኢልና ሲ ብኸመይ ይዳሎ እውን ሕቶ ኣሎ። ሕጂ ኣብ ምድላው ብጣዕሚ እቲ ዝቐለለ ንኸተዳልዎ፣ ማለት ከም እቲ ኣፀዋውዖ ከማ ምግቢ ድኻ እዩ ምቁር ድንሽ። ቀሊል እዩ ኣደላልዎ ማለት እዩ። ከምቲ ዓንተ ወይ ኣብታ ድገልፃ ዝነበርኩ ናይ ካርቦሃይድሬት ገለ ግን ክነዳሉ ከለና ኣገዳሲ እዩ። ማለት ምስ ጥዕናና ንዓና ምስ ሰባማዕ ጌርና ተዳለናዮ እውን ዝበለፀ እዩ። ሕጂ ንኣብነት ኣብ ናይ ሽኮርያ ሕሙማት እንድሕር መፂና፣ እቲ ግላይሴሚክ ኢንዴክስ ትብሎ ነበርኩ ዓንተ ወይ በቲ ኣካሻሽናና ስለ ዝፅሎ እቲ ናቱ ባዕልና ክነዕብዮ ንኽእል ኢና ማለት እዩ። ንኣብነት ሕጂ እንድሕር ከምኡ ዓይነት ኣብ ትሕቲ ናይ ሽኮር ሕሙማት እንድሕር ኮይና ናብ ምቕላው፣ ናብ ፓክድ ንብሎን ማለት እዩ ንሕና። ምዕሻግ። እወ፣ ምዕሻግ ዘይኮነ ኣብኡ ከለኻ ከምዚ ግንስል ግንስል ዓይነት ናብኡ ተደይከና ተመራፂ። ሲምፕሊ ብቕልል ዝበለ ኣብሲልና ቁሩብ ጨው ጌርና ከም ናህና ዓቐን ማለት እዩ ተበላዕናዮ ዝሓሸ እዩ። ምክንያቱ ኣብቲ ምብሳል እቲ ሎው ኢንዴክስ ኣሎ ወይ ከዓ እቲ ግላይሴሚክ ኢንዴክስ ንብሎ ኣይውስኽን እዩ ማለት እዩ። ንኣገባብ ኣጠቃቕምኡ ግን መብዛሕትኡ ግዜ ምስ ቆርበቱ ኣፅሪና ሓፂብና ምስ ቆርበቱ ተተመገብናዮ እቲ ዝበለፀ እዩ። ምክንያቱ ዝበዝሐ ትሕዝቶ ኣብቲ ቆርበቱ ስለ ዘሎ ኣፅሪና ሓፂብና ምስ ቆርበቱ ነብስሎ ማለት እዩ። ኣብሲልና ኣብኡ ከሎ ጥሒና፣ ሕጂ ንህፃናት ክነጀምረሎም ምግቢ ድሕሪ 6 ወርሒ ክነጀምረሎም እንተኮይና ኣዚና ነጥሕኖ ማለት እዩ። ኣብ ዓበይቲ ግን ኣብኡ ከለና ጨው ነሲስና ባኒ ጌርና ዲና ጣይታ ጌርና ዲና ክንበልዖ ንኽእል ኢና ብዝቐለለ ማለት እዩ። ናብ ካልእ ከይተሃከና ወይ ናብ ካልእ ዓይነት ኣካሻሽና ከይከና ማለት እዩ። ካልእ ልክዕ ከም ኣልጫ ጌርና ክንምገቦ ንኽእል ኢና። ልክዕ እቲ ናይ ኣልጫ ትሕዝቶታት ኣሎ፣ ከም ካሮት፣ ዙኪኒ፣ ካብሎ፣ ካብሎ ፊዮረ እንድሕር ኣብ ሓንቲ ድስትና ኣላ ቀልጢፉ ናይ ምብሳል ባህሪ ስለ ዘለዎ ምቁር ድንሽ ኣብ መጠረሽታ ኤቲና ስቲም ጌርና ክንምገቦ ንኽእል ኢና። ካልእ እውን ከም ፅሟቕ ናብ ፈሳሲ ቀይርና እውን ልክዕ ኣብሲልና ጥሒና ብጠሓኒት ለሚን ድዩ ሽኮር ዘድልየና ከም ዓቐኑ ማለት እዩ ጌርና እውን ከም መስተ እውን ክንጥቀመሉ ንኽእል ኢና። ከምኡ እውን ኣብዚ ቤከሪ ፕሮዳክትስ ንብሎ ኣብዚ ናይ ሕብስቲ ነገራት ሽኮር፣ ትሕዝቶ ሽኮር ስለ ዘለዎ ንከምኡ ዓይነት ክንሰርሕ ከዓኒ ኣዝዩ ሓጋዚ እዩ ማለት እዩ። ካብ ሕምባሻ ጀሚርና ብሽኮቲ፣ ዳቦ ቆሎ፣ ኩሎም እዞም ናይ ቤከሪ ፕሮዳክትስ ወይ ከዓ ናይ ሕብስቲ ፕሮዳክትስ ንብሎም ውፅኢታት ንብሎም ማለት እዩ። ኣብኡ ከም ናብ ዝደለናዮ ዓይነት ቀይርና ክንጥቀመሉ ንኽእል ኢና። ስለዚ ጥቕምታቱ ከምዚ ዝበልክዮ እዩ። ፅንዓት ሕብረተሰብ ግን ክለምዶ እንተኮይኑ ኣብ ዕዳጋ ክረኽቡ ኣለዎ ምሽ? ስለዚ እቶም ሓረስቶት እውን ዕዳጋ ይንረክብና ኣለና ብሉ ኣለዉ። እንታይ ክኸውን ሕጂ ኣብ መወዳእታ ሲ እንታይ ፍታሕ ክመፅእ ክኽእል ኣለዎ ከምዚ ጉዳይ እዚ ኢልክ ትሓስቢ? ምክንያቱ እቶም ሓረስቶት ትዕድልዎም ኣለኹም፣ እቲ ሃገራዊ ምርምር ሕርሻ ሓርሓለ ይፅዕር ኣሎ ኢልኪ፣ እቲ ዕዳጋ ግን ኣይረኽቡን ኣለዉ። እቲ ሕብረተሰብ እውን እቲ ንቕሓት ንቦ ኣለና። ገለ መራኸቢ ዶ የድልዮም ኮይኑ ስማዓኪ? እወ፣ ሕጂ ከምኡ ዓይነት ክስታያት እውን እወ ኣሎ። ከምዚ ክብለካ ዝፀናሕኩ ገለ ማሕበራት እንዳሃብካ፣ እዚአን ዝብለካ ዘለኹ ሕጂ እዚ ናይ ተወሳኺ መግቢ ህፃን ዝሰርሖ ዘለዋ ሕጂ ክልተ ጥቕሚ እዩ ዘለዎ። ሓደ ነቶም ህፃውንቲ ትጠቅም ኣሎ፣ ካልእ ቀልጢፉ ክሳዕ 10 መዓልቲ ወይ ከዓ ክሳዕ ሰሙን እዩ ክፀንሓና ዝኽእል ድሕሪ ምህርትና ማለት እዩ ምቁር ድንሽ። 10 መዓልቲ ጥራይ ክፀንሕ ዝኽእል። እወ፣ ክፀንሓና ዝኽእል። ስለዚ ቀልጢፉ ናይ ምብልሻውን ክስታይን ክእለት ስለ ዘለዎ እቲ ሸልፍ ላይፍ ወይ ከዓ እቲ ናይ ምፅናሕ ክስታይ እውን በቲ ናብ DMK ብምቕያር ድዩ ናብ ሓርጭ ብምቕያር ክልተ ረብሓታት እዩ ዘለና ኣብ ከምዚ ማለት እዩ። ሕጂ ነዚአን ከምዚአን ሓደ ርክብ ኣለና ማለት እዩ። ምስዚአን ከምዚኦም ግን ንመፃኢ ክበዝሕ ኣለዎ ኢለ ኣነ ይሓስብ ማለት እዩ። ከምዚአን ዓይነት ኣሶሲዬሽንስ ወይ ከዓ ማሕበራት ይበዝሕ እሞ እቲ ተጠቃምነት ከዓ ብኡ መጠን ይበዝሕ ማለት እዩ። ኣብዚ ናይ ቱሪዝም ትካላት ከ ምናልባት ኣብ ሆቴላት ድዩ ካልእ ካልእ ነቲ ሰብ ንክለምዶ ሲ ከም ዝተበግሶታት ተወሲዱ ይፈልጥ? ዋስጋ ሕጂ እኳ ኣይተወስደን ዘሎ፣ ግን ኣብ ገለ ግን ካብ ዕዳጋ ኣምፂኤን ፈቲነን ናብ ኬክ ድየን ናብ ሕምባሻ ቀይረን ግን ንምግቢ ከዳልዋስ ኣብ ገለ ኣጋጣሚ ኣነ ሪአ ኣለኹ ማለት እዩ። ሕራይ፣ ፅቡቅ። ስለዚ እዚ ሰብ ዝኾነ ውልቀ ሰብ ኣብ ገዝኡ ከም ናይ ሕርሻ ገደና ብምግባር ሲ እዚ ምቁር ድንሽ ከፍሪ ይኽእል ዶ? ሓደ ሓደ ግዜ ትሰምዖ ኢኻ ኣብ ባዞ ገይሮም ከም ዝገብሩ። ሕጂ ብፍላይ እስኪ ምስ ከም ዝተኣሳሲርኪ ከም ሞያዊት እንታይ ክትብልና ትኽእል? እወ፣ ምቁር ድንሽ ኣብ ናይ ገደና ሕርሻ ክኸውን ይኽእል እዩ። ኣብ ኣጋጣሚ ኣብ ሃገራዊ ፌስቲቫል ኤርትራ እውን ብዙሕ ንሰባት ከምኡ ኢሎም ዝደልዩ ሽዑ እቲ ዘርኢ ወይ ከዓ እቲ ጉንዲ ንብሎ ዓዲልና ነርና ማለት እዩ። ሕጂ ገለ ሰባት እውን ንዓይ ኮንታክት ዝገብሩ ንቐፃሊ ዝረኽቡኒ ሰባት ኣለዉ ማለት እዩ። ኣብ ገደና ኣፍርዮሞስ ኣብ ፍርያት ዝበፅሓሎም ኣሎ ማለት እዩ። ቀሊል እዩ። በታ ዘላትካ ኣብ ገዛኻ ዘላ ማይ እንዳ ኣስተኻ ነታ ብዙሕ ምክንኻንሲ ኣየድልዮን እዩ ምቁር ድንሽ። ካብ 4 ወርሒ ክሳዕ 6 ወርሒ ከዓኒ ፍርያት ትህበና። ኣብዚኣ ከይጠቐስኩዋ ክሓልፍ ዘይደሊ እቲ ዓካር ጥራሕ ኣይኮነን ኣብ ምቁር ድንሽ ዝጠቕመና ንመግቢ ማለት እዩ። ልክዕ እቲ ቀጠልያ ቆፅሊ እውን ንመግቢ ንጥቀመሉ ኢና። ልክዕ ከም ሓምሊ ጌርና ክንሰርሖ እውን ንኽእል ኢና። ስለዚ ካብ ምቁር ድንሽ ዝጓሓፍ ነገር የለን። እታ ጉንዲ ንዘርኢ ክንጥቀመላ ኢና ናብ ቀፃሊ ክንዘርኣ ከለና ማለት እዩ። እታ ቆፅሊ ንመግቢ ክንጥቀመላ ኢና፣ እታ ዓካር ከዓ ንመግቢ ክንጥቀመላ ኢና። ሕጂ ብሓፈሻ ኩላ እታ ምቁር ድንሽ ትድርበ የብላን። ናይ ገደና ሕርሻ ከዓ ክኸውን ይኽእል እዩ። ስለዚ ቦታ ይሕዝን እዩ፣ ፀቢብ ካንሸሎ ዘለዎ ክኸውን። ሕጂ ኣብ ሽዑ እቲ ሰብ ብኣኣ ኣብነት ክትከውን ማለት እዩ። ኣብ ናይ እዚ ናይ 5 ቅርሺ ኣሎ፣ እዚ ናይ መሸማዕ ኣብኣ እዩ ገይርዋ እቲ ሓመድ። ኣብኣ ገይሩ ክልተ ጉንዲ ሽዓ ሂብናዮ ማለት እዩ። ኣብኣ ገይሩ ፈቲንዋ፣ ልክዕ ክሳዕ 5 ኪሎ ሂባትኒ ኢሉ ማለት እዩ። ሕጂ ናይ ቦታ ፅበት ክኸውን ይኽእል፣ ምክንያቱ ዝርግሕ ኢሉ ስለ ዝበቁል ክሳዕ ክንድእን ግን ሂበንኦ እኹል እዩ ንዕኡ ማለት እዩ። ከምኡ ጌርናስ ክንገብር ንኽእል ኢና። ዋላ ቦታ ተደይሃለወናስ ኣብ መሸማዕ ፖት ጌርናስ ክንገብር ንኽእል ኢና። ኣብ ባዞታት ጌርና ግፍሕ ዝበለ ባዞታት ማለት እዩ። ስለዚ እዚ ተኽሊ ናይ ምቁር ድንሽ ሰብ ክተኽሎ ደልዩሲ ኣበይ ይረኽቦ ማለት እዩ ብቐረባ? እወ፣ ክተኽሎ እቲ እዚ ጉንዲ ገለ ንብሎ ዘለና ካብ ሃገራዊ ትካል ሕርሻዊ ምርምር ሓልሓለ ክወስድ ይኽእል እዩ። ቀንዲ ካብኡ ክወስድ ይኽእል እዩ። ፅቡቕ። ሕራይ ፅንዓት፣ ምናልባት ኣብ መወዳእታ በዚ ናይ ምቁር ድንሽን ጥቕምታቱን ኣተኣሳሲርካ ከም ሞያዊት ንሕብረተሰብ እንታይ ክትብል ትደሊ? እወ፣ ኣነ ሕጂ እንታይ ከመሓላልፍ ዝደሊ፣ ምቁር ድንሽ ካብ መዓልታዊ መኣድና ክፍለ ደይብሉ መግቢ እዩ። መዓልታዊ ኣብ ምግብናስ ክኣቱ ኣለዎ ማለት እዩ። ኩሉ ግዜ ክንምገብ ከለና ሓደ ሕብሪ ዘለዎ ብያቲ ክንምገብ ኣለና። ምክንያቱ ነቲ ብምሉእ ናህና ጥዕና ከውሕሰልና ማለት እዩ። ስለዚ ሓደ ካብቶም ፅዑቕ መኣዛዊ ትሕዝቶ ኣለዎም ኢልና ንሰርዖ ምቁር ድንሽ ካብ መኣድና ክፍለ የብሉን። ብዝተፈላለየ መንገዲ እንዳሰራሕና ከም መስተ ድዩ፣ ከም ሕምባሻ ድዩ፣ ከም ፀብሒ ድዩ እንዳገበርና ብዝተፈላለየ ነገራት፣ ብፍላይ ንህፃናት ትሕቲ 5 ዓመት፣ ከምኡ እውን ዘጥብዋ ዘለዋ ኣዴታት፣ ከምኡ እውን ነፍሰ ጡራት ኣዴታት። ኣብ ነፍሰ ጡራት ሕጂ ፎሌት ድበሃል ማዕድን ስለ ዘለዎ፣ እዚ ፎሌት እዚ ከዓ ኣዝዩ ተራ ዘለዎ ኣብ ጥዕና ህፃን ይኹን እታ ጥዕና ኣደ ስለ ዝኾነ ኣብ መዓልታዊ ምግብና ክፍለ ከም ደይብሉ ኣነ ክምሕፀን ዝደሊ ማለት እዩ። ፅንዓት ብርሃነ፣ ክኢላ ስነ ምግቢ ከምኡ እውን ሓላፊት ኣሃዱ ስነ ምግቢ ኣብ ሃገራዊ ትካል ምርምር ሕርሻ ሓልሓለ፣ ስለቲ ኣብ ስቱድዮና መፂኺ ዝሃብክና ሰፊሕ ሞያዊ ምኽሪ ብስመይ ብስም ተዓዘብቲ ደጊመ የመስግነኪ። የቐንየለይ። ባርከ ዝኸበርኩም ተዓዘብቲ፣ ምስ ፅንዓት ብርሃነ ክኢላ ስነ ምግቢ ወይ ፉድ ቴክኖሎጂስት ከነካይዶ ዝፀናሕና ዕላል ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም።